ሰላም ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ እገብር። ሎማዓንቲ ካብ ካልእ ቪድዮ መጺአክን ኣለኹ፣ ናይ ኣማዞን ማለት እዩ። ኢንጆይ ክትገብርኦ ተስፋ እገብር። ሓድሽ እንድሕር ኮንክን፣ መጀመርያ እንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን መብዛሕትኽን ኣሕዋተይ ትሪኦ ሳብስክራይብ ዘይገበርክን ከኣኒ ሕጂ እንዳረኣኽንኦ ከለኽን ከይረሳዕክንኦ ከለኽን ሳብስክራይብ ግበራ። ላይክ ከኣ ግበርኦ እንዳረኣኽንኦ ከለኽን፣ ምኽንያቱ ሓደ ሓደ ግዜ ትርስዖ ኢኻ። ሶ ሕጂ እንዳረኣኽንኦ ከለኽን ላይክ ግበርኦ፣ ሳብስክራይብ ከኣ ግበርኦ። እተን ኩሉ ግዜ ሳፖርት ዝገብራን ኣሕዋተይ ከኣ ካብ መጠን ንላዕሊ እየ ደመስግነክን፣ የቐንየለይ። ብጣዕሚ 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 እየ ዝፈትወክን፣ ብጣዕሚ እየ ደመስግነክን። መሓዙት ኮይና ከምቲ ድብለክን ማለት እዩ። እተን ኣብቲ ኮመንት ኩሉ ግዜ ትጽሕፋለይ ኣሕዋተይ ካብ መጠን ንላዕሊ እየ ደመስግነክን፣ የቐንየለይ። ሎማዓንቲ ከኣ ናይ ኣማዞን ቪድዮ ሒዘ መጺአክን ኣለኹ። መጀመርታ በዛ ናይ ዘይቲ ክስታይ ደርኣኹም ብቐዳማይ ናይ ዘይቲ ሓዊስካ ሓመወይ ሰድልከዮ ዘይቲ ድበልኩኽን እዚኣ መልከይት ካብ መጠን ንላዕሊ ካብ መጠን ንላዕሊ እያ ጽብቕቲ። ሓንቲ ኣፋ ቅድሚ ሕጂ ካብ ቢዩቲ ሳፕላይ ዝገዛእኳ ኣርእየክን ነይረ። እዚኣ ግን ካብ መጠን ንላዕሊ ጽብቕቲ እያ ማለት እዩ። ከምዚ ጌርካ ዘይቲ ክትልከ ከለኻ ንጨጉርኻ፣ ኣነ ካብ መጠን ንላዕሊ ዘይቲ ስለ ዝልከ ንዓይ ንደቀይ ማለት እዩ። እዚኣ ክልተ ብሓንሳብ እየን ድመጽኣ። ብጣዕሚ ጽቡቕ እዩ ማለት እዩ። ከምዚ ጌርካ ጨጉርኻ ትለኽዮ ኢዚ እንደገና ከኣ ንኩሉ ክስታይ ይገብረልካ ማለት እዩ። ዋግኡ ብዙሕ ክቡር ኣይኮነን። ኣብቲ ዲስክሪፕሽን ባክስ ክገብረልክን እየ። መብዛሕትኡ ኣብ ክሽነ እዩ ዘሎ። ኣብ ክሽነ ከይደ ከርእየክን እየ። ካልእ ከኣኒ እዚኣ ኤልኤ ሃት ከኣኒ፣ እዚ ኤልኤ ድብል ሃት ከኣኒ ካብ ኣማዞን እየ ገዚአዮ። ብዙሕ ክስታይ ዘለዎ። ኣማዞን ጽቡቕ ነገሩ እንታይ እዩ ይመስለክን? ረቪው ርኢኻ ሰብ ከመይ ፈትይዎ ገለ ካብ ትገዝእ ማለት እዩ። ሕጂ ኣብ ሞል ገለ ከይድካ ክትዕቅን ገለ ይጽላኣካ እዩ ማለት እዩ እዚታት። እንደገና እዚ ከዓ ፋሽን ስለ ዘሎ እዚ ከምዚ ዓይነት ሃት፣ ቤዝቦል ሃት ከኣኒ ወይ ኤልኤ ኒውዮርክ ወላ ሓንቲ ዝኾነ ዓይነት ማለት እዩ። ቤዝቦል ሃት ከኣኒ ካብ መጠን ንላዕሊ ፋሽን ዳርጋ 3 ዓመት ገለ ብዘይምቁራፅ ፋሽን እዩ ደሎ። እንደገና ከኣኒ ሕጂ ከዓ ፋሽን እዩ ደሎ። ሕጂ ከመይ ጌርካ መፂሎ ቆቢዕ ምስ ገበርካ ጨጉሪ ኣብዚኣ ስለ ደትሓስኳ ከይብለክን እምበር እዚ ቆቢዕ ጌርካ ድሓር እዚ ክስታይ ጌርካ ማለት እዩ። ስካርፍ ንከምዚ ንቕድሚት ኣሲርካ፣ እዚ ስካርፋት ካብ ኣማዞን ገዛእኽዎ ኣርእየክን ነይረ ብቐዳማይ። እዚ ከዓ ናተይ ናይ ቅድሚ ሕጂ ዝነበረ እዩ። ድሓር ከምዚ ጌርካ ኣሲርካ ገለ ማለት እዩ። ምስ ቤዝቦል ሃት ካብ መጠን ንላዕሊ ፋሽን እዩ ደሎ። ከምኡ ገይረ ብቐዳማይ ዘኒጠሉ ኣጋጣሚ ስእሊ ስለ ዘይተሰኣልኩ እምበር ቬኬሽን ከይደ ከለኹ ከምኡ ገይረ ጽቡቅ ገይረ ዘኒጠሉ ማለት እዩ። ግን ስእሊ ተሰኣልኩን ኣጋጣሚ ንሱ ገይረ እምበር ከምኡ ገይረ ክዝንጠሉ ቀንየ ማለት እዩ። እዚ ቤዝቦል ሃት ኣብ ኣማዞን ኣሎ ዝጸበቐ ማለት እዩ። እንደገና ከዓ ግፍሕ ዝበለ እዩ። እሱ ኣብቲ ዲስክሪፕሽን ባክስ ክገብረልክን እየ። እዚ ማለት እዩ። እቲ ዝተረፈ ኣብ ክሽነ ከይደ ከርእየክን እየ ሕጂ ማለት እዩ። ኣብዚኣ ከዓ እዛ ካላንደር ኣላትኒ ማለት እዩ። ኣብዚ ፍሪጅ ከምዚ ማግኔት እያ ኣብኡ ትኸውን ማለት እዩ። ብጣዕሚ እያ እዚኣ ትጠቅም። ቅድም ከምዚ ወረቐት ፖስት ኖት ብጫ ገለ ኣብኡ መዘከርታ ገለ ኢለ ንፍሪጅ ክዝክሮ ኢለ ኣብዚ ፍሪጅ ይገብር ነይረ። እዚ ግን ጽፉፍ ማለት እዩ። ሕብርታት እዚ ክስታይ ኣለዎ፣ ማርከርስ ኣለዎ፣ ምስኡ ድመጽእ ማለት እዩ። ይድምሰስ እዩ፣ መደምሰስ ኣለዎ ብላዕሊ እዩ ማለት እዩ። እቲ መደምሰስ ኣብቲ ላዕሊ ዘሎ ጻዕዳ መደምሰሱ እዩ። ድሓር ኣብዚ ዝኾነ ነገር ዘድልየና ነገር ኣብዚ ክስታይ ንገብር ማለት እዩ። ካብ መጠን ንላዕሊ እያ እዚኣ ትጠቅም ማለት ካላንደር ኩሉ ግዜ ምቕያር ኣየድልን እዩ። ድሓር እዚ ከኣኒ እንዳደምሰስና ኣብዚ ክስታይ ንገብር ማለት እዩ። እዚኣ ካብ መጠን ንላዕሊ ካብ መጠን ንላዕሊ እያ ትጠቅም እዚኣ። ኣብ ኣማዞን ኣላትክን። ሴል ክኸውን ከሎ ብፍላይ እንድሕር ረኺብክንኣ ይኸውን ይጎድል እዩ ሓደ ሓደ ግዜ። ሴል ክኸውን ከሎ እንድሕር ረኺብክንኦ ከዓ ጽቡቕ፣ ወላ ተደይኮነ ከዓ ዋግኡ ብዙሕ ክቡር ኣይኮነን። ግን ብጣዕሚ ቀላል እንዳደምሰስካ ወርሒ ክኸውን ከሎ እቲ ክስታይ እንዳገበርካ እንዳቀያየርካ ከምዚኣ ጌርካ ትጥቀመላ ማለት እዩ። እዚኣ ካብ መጠን ንላዕሊ እያ ትጠቅም። ጽብቕቲ ካላንደር እያ፣ ኣብታ ፍሪጅ ትኸውን። በቃ ኣብኡ ከላ እያ ተላጊባ ደላ፣ ስቲክ ኮይና ኣላ፣ ማግኔት ስለ ዝኾነ ማለት እዩ። እንዳደምሰስና ከምዚኣ ጌርና እንዳቀያየርና ንጥቀመላ። ካብ መጠን ንላዕሊ ጽብቕቲ እያ። ብፍላይ ቆልዑት እንድሕር ኣለና ዝኾነ መዘከርታ ገለ ብጣዕሚ ጽብቕቲ እያ እዚኣ ትጠቅም ስለ ዝኾነት ኣብቲ ዲስክሪፕሽን ባክስ ክገድፈልክን እየ ማለት እዩ። እዚኣ ኤር ፍራየር ናተይ ከዓ ኒንጃ እያ። ቅድሚ ሕጂ ቀደም ኣርእየክን ነይረ፣ ካብ ክስታይ ዝገዛእኹ ማለት እዩ። ኣብ ብላክ ፍራይደይ ከሎ ካብ ኣማዞን እየ ገዚአዮ። ካብ መጠን ንላዕሊ ጽብቕቲ እያ። ኣነ ማይክሮዌቭ የብለይን ድሕሪ ነጊረክን ነይረ ቅድሚ ሕጂ። ማይክሮዌቭ ዳርጋ 4 ዓመት ገለ ክኸውን የብለይን ማለት እዩ። ጉሒፈዮ። ምኽንያቱ ማይክሮዌቭ ጽቡቕ ኣይኮነን ዝበሃል፣ ኣይ ዶንት ኖ፣ እዚ ከማን እንድዒ። ግን ኤኒወይ በቃ እዚ ክስታይ ጥራሕ እዩ ዘለኒ፣ ኤር ፍራየር ጥራሕ እዩ ዘለኒ። ማይክሮዌቭ ኣይጥቀምን እየ፣ ምኽንያቱ ጽቡቕ ኣይኮነን ንጥዕናኻ ማይክሮዌቭ ስለ ዝበሃል። በቃ ዳርጋ 4 ዓመት ገለ ክኸውን የብለይን ማይክሮዌቭ ማለት እዩ። እዚኣ ግን ኣላትኒ፣ እዛ ኤር ፍራየር ኒንጃ እዚኣ ካብ መጠን ንላዕሊ ጽብቕቲ እያ። ብላክ ፍራይደይ ከሎ እየ ገዚአያ ነይረ ኣማዞን። ሴል ክኸውን ከሎ ኣብቲ ካርትኽን ዶ ጌርክንኦ ትጸንሓ፣ በቃ ብጣዕሚ ጽብቕቲ እያ እዚኣ። በቃ ንክተውዕ ዋላ ገለ ዋላ ሽሪምፕ ክገብር ሳልመን ገለ ካብ መጠን ንላዕሊ ጽቡቕ እዩ። እዚ ሽሪምፕ ገለ ሳልመን ክገብር ከለኹ ዝገብሮ ቀመማት ኣሎ ከርእየክን እየ። በቃ ቀመማትካ ጌርካ እዚ ጠስሚ ወይ ገለ ጌርካ ጠስሚ ወይ ከዓኒ እዚ ክስታይ ምግባር እዚ ስፕሬይ ጌርና ማለት እዩ። ዝኾነ ኦሊቭ ኦይል ኦር ኣቮካዶ ኦይል ክስታይ ጌርና ኣብኣ ከለና መሪኔት ጌርና ኣብዚኣ ውሽጢ ምስ ገበርናያ በቃ ሓፂር ግዜ በቃ ክስታይካ ትገብረልካ ማለት እዩ። ብጣዕሚ እዚ ኣየር ፍራየር እንድሕር ዘይብልክን፣ ብፍላይ ቆልዑት እንድሕር ኣለካ ኣየር ፍራየር ኢንቨስት ክትገብር ኣለክን። ብዙሕ ክቡር ኣይኮነን፣ ሴል ክኸውን ከሎ። እንደገና ኒንጃ ከዓ ዝፀበቕ ብራንድ ስለ ዝኾነ እዚኣ ናተይ ካብ ኣማዘን እየ ገዚአ እያ ነይረ። ካብ መጠን ንላዕሊ ስለ ዝጠቐመትኒ በቃ፣ እዚኣ ፅብቕቲ እያ ማለት እዩ። ካልእ ከዓ እዚ ናይ ኤር ፍራየር ማለት እዩ። ኣብ ኤር ፍራየር ካብ 10 ግዜ ክስታይ ንገብሮ ርእሲ ሓዲ ሕዝ ገለ ማለት እዩ። እዚ ወረቐት ከዓ ኣብ ኣማዞን ኣለክን፣ እዚ ናይ ኤር ፍራየር ክስታይ ማለት እዩ። እሱ ጌርካ ኣብዚ ኩክ ትገብሮ። እዚ ወረቐት ብጣዕሚ ዋላ ክተውዕ ገለ ከለኻ፣ ብጣዕሚ ፅቡቅ እዩ ማለት እዩ። ነቲ ኤር ፍራየር ፀቢቑ ኣየርስሖን እዩ። በቃ እዚ ከዓ ኣሎ ማለት እዩ ኣብ ኣማዞን ዝሽየጥ። ካብ መጠን ንላዕሊ፣ ካብ መጠን ንላዕሊ ፅቡቅ እዩ። እዚ እቲ ቺዝ ወይ ዝኾነ ነገር ድሕር ፒሳ ውዒኻ ወይ ዝኾነ ርስሓት ዘይቲ ገለ በቃ ብሙሉእ ርስሓት ኣብኡ ክኸውን ማለት እዩ። ድሕር ኣውፅእ ኣቢልካ ጥራሕ እዚኣ ትጉሕፋ። ን100 ገለስ ዳር ብሕሱር እዩ። በቃ ዋግኡ ብዙሕ ክቡር ኣይኮነን። ንክተውዕ ገለ ከለኻ እዚ ማለት እዩ ኣብ ኣየር ፍራየር ዝኣቱ ወረቐት። እዚ ከዓ ካብ መጠን ንላዕሊ ፅቡቅ እዩ። ኣብ ኣማዞን ኣሎ፣ ኣብቲ ዲስክሪፕሽን ቦክስ ገብረልክን እየ ማለት እዩ። ካልእ ከዓ እዚኣ ናይ ገጽ ስቲመር ኣላትኒ፣ ብዙሕ ግዜ እጥቀመላ ድረኤክን ማለት እዩ። እዚ ካብ መጠን ንላዕሊ እዩ ፅቡቅ ንገጽካ ስቲም ክትገብሮ ከለኻ። በቃ ሰሙን ሙሉእ ገጽካ ብጣዕሚ ወዝ ዘለዎ ገለ እዩ ድኸውን። ብፍላይ ስፔሻል ኦኬዥን ድሕር ኣለና ወይ መርዓ ዋላ ድኾነ ዋላ ዋንስ ዊክ ክንገብር ከለና ከዓኒ ካብ መጠን ንላዕሊ ፅቡቅ ስለ ዝኾነ እዚኣ ናተይ ዳርጋ 5 ዓመት ገለ ዝገበረት እያ። ግን ተመሳሳሊ፣ ከምኡ ድሕር ረኺበያሳ በቲ ሽማ ሰርች ገይረ ኣብ ኣማዞን ንሳ ክገብረልክን እየ። እንድሕር ዘይረኸብክዋ ግን ከምኡ ተመሳሳሊ ገይረ ክገብረልክን እየ። እዚ ብጣዕሚ ኣገዳሲ፣ ኣገዳሲ እዩ ንገጽና ማለት እዩ። ስቲመር ካብ መጠን ንላዕሊ ፅቡቅ ስለ ዝኾነ በቃ ገጽካ ብጣዕሚ ግሎዊ ዝገብሮ እሱ ጌርካ ኣትሊስት ሓደ ግዜ ብሰሙን ገለ ክንገብር ከለና ድሕር ከም ስፔሻል ኦኬዥን ኣለና ከዓ ከምቲ ኩሉ ግዜ ዝብለክን ቅድሚ 2-3 መዓልቲ ጌርካ ከዓ ገጽካ በቃ ሽዑ ገጽካ ብጣዕሚ እዩ ወዝ ዝገብር ማለት እዩ። ድሕር ከም ዝሃፋ ማለት ናይ ገጽ እንድሕር ጌርና እዛ ስቲመር እሱ ከዓ ኣብ ዲስክሪፕሽን ቦክስ ገብረልክን እየ ማለት እዩ። እዘን ካራ ደረኣኹኹን እዘን ካራ ሰት ካብ መጠን ንላዕሊ ፅቡቃት በላሕቲ ካራ እየን ማለት እዩ። ምስ መቐዘን ገለ ድመፃ ቅድሚ ሕጂ ኣርእየክን ነይረ። ካብ መጠን ንላዕሊ ፅቡቃት እየን። ምፅባቅ ጥራሕ ደይኮነ ክትጥቀመሉ ብጣዕሚ እዩ ፅቡቅ። እንደገና ከዓኒ እቲ ክሽነኻ ከዓ ብጣዕሚ ኣፅሪ የብሎ ማለት እዩ። ካብ ብዙሕ ካራታት ትገዝእ እዚአን ሰት ከምዚኣ ሰት ማለት እዩ። እቲ ሕብሩ ከዓኒ ብጣዕሚ ደስ ዝብለካ ዘናጥ ማለት እዩ። ነቲ ክሽነ ካብ መጠን ንላዕሊ ፅቡቅ ይገብሮ ማለት እዩ። እዚአን በቃ ብጣዕሚ እየ ፈትየየን፣ ኩሉ ግዜ እጥቀመለን። ግን ኣብ ድሽ ዋሸር ኣይእትዋን እየ፣ ብኢደይ ድሓፅቦ። ቅድሚ ሕጂ ጎልደን ነገር ድኾነ ገዚአ ሓፅቦ ነይረ፣ ክስታይ ይኾነን ኣብ ድሽ ዋሸር ክኣቱ ከሎ ስለ ዝባላሾ በቃ ከምዚኣ ብኢደይ ገይረ ቀስ ገይረ ብኢደይ ገይረ ሓፅበን ማለት እዩ። ዋላ ኣብ ድሽ ዋሸር ክትእትዎ ትኽእል ኢኻ እዩ ድብል መስለኒ ኣብቲ ክስታይ፣ ግን፣ ሪስክ ከይወስድ በቃ ኣየብሎን እየ ማለት እዩ። ካብ መጠን ንላዕሊ ፅቡቃት እየን እዚአን። ካልእ ከዓኒ እዘን ናይ ኦሊቭ ኦይልን ግሬፕ ሲድ ኦይልን ብዙሕ ዓይነት ክስታይ ኣለዎ። ካልእ ስቲከርስ ገለ ኣለዎ ምስኡ ድመፅእ ቅድሚ ሕጂ ኣርእየክን ነይረ። እዚአን ከዓ ካብ መጠን ንላዕሊ በቃ ፅቡቃት ፅፉፍ ማለት እዩ። ብፍላይ ሰላጣ ገለ ክትገብር ከለኻ ከዓ ኢዚ ዋላ ኩክ ክትገብር ከለኻ ዝኾነ ዘይቲ ማለት እዩ። ኣብዚኣ በቃ ካብ መጠን ንላዕሊ ፅፉፍ ክሽነኻ ከዓ ፅሩይ ይገብሮ። ንምክስታይ ጥራሕ ደይኮነ በቃ ንወላ ንፎርምኡ ከዓ ነቲ ክሽነ ኣፀብቕ ኣብሎ ማለት እዩ። ካብ መጠን ንላዕሊ ፅቡቃት እየን እዚአን ሰት፣ ኣነ ብጣዕሚ ፈትየየን ማለት እዩ። እዚ ማንካን ፋርኬታን እዚ ጎልደን ካብ ኣማዞን ዝገዛእኽዎ እዩ ማለት እዩ። ቅድሚ ሕጂ ካብ ሆም ጉድ ገዚአ ነይረ ከምኡ፣ ግን ኣብ ድሽ ዋሸር ምስ ኣእተኽዎ ስለ ዝተባላሸወ፣ እዚ ግን ደይባላሾ ሪቪው ሪኤ ፅቡቅ ዝኾነ ካብ ኣማዞን ዝገዛእኽዎ ማለት እዩ። እቲ ኦርጋናይዘር ካብ ኣልዲ እየ ገዚአዮ ነይረ፣ ኣብ ኣማዞን ኣለክን። እዚ ግን እዚአን ክልተ እንድየን፣ ናይታ ሲልቨር ደላ በይና፣ ናይዛ ጎልደን ደላ ከዓ በይና፣ ግን ብሓንሳብ ኣላጊበየን ካብ ኣልዲ እየ ገዚአዮ ነይረ። ኣልዲ ኣብ ዝኸድክንኦ ግዜ ሓደ ሓደ ነገር በቃ ፅቡቅ ደስ ድብል ነገር ትረክብ ኢኻ ማለት እዩ። ደይ ሓሰብካዮ ካልእ ኢልካ ኣቲኻ ፅቡቅ ፅቡቅ ነገር ትረክብ ኢኻ። ሶ እዚአን ሕጂ ቅድሚ ሕጂ ካልእ ነይራትኒ፣ ግን እዚአን ፅቡቃት በቃ ፅቡቅ ድሕዛ እንደገና ከዓ ንእሽ ንእሽ ድበላ ኮይነን ክልተ ብሓንሳብ እዚአን ንኩሉ ድሕዛለይ ማለት እዩ። ካብ ኣልዲ ገዚአዮ ማለት እዩ። እዚ ማንካን ፋርኬታን ካብ ሆም ጉድስ እየ ገዚአዮ ነይረ። እዚ ሲልቨር ማለት እዩ። እዚ ሲልቨር ናይ ሆም ጉድስ እዩ። ብዙሕ ገይረ ኢኻ ትገዝኦ፣ ግን በቃ እዚአን ፅቡቃት ስለ ዝኾና እሰን ኣለዋኒ ማለት እዩ። እዚአን ጎልደን ግን ብጣዕሚ ጽቡቓት እየን። እዚ ጽቡቕ ሪቪው ዘለዎ ካብ ኣማዞን ኣይባላሾን እዩ። ኣነ ከዓ ዝሓጽቦ ከለኹ ከዓ ብኢደይ ዝሓጽቦ፣ ኣብ ዲሽዋሸር ኣየእትዎን እየ ማለት እዩ። ምኽንያቱ እቲ ጎልደን ከይከይድ ኢለ ማለት እዩ። እዚአን ኩለን ሸሸሞንተ እየን ዝመጻ። እዚአን ሸሞንተ ሸሞንተ እየን ማለት እዩ። ኩለን እዚአን ሸሞንተ፣ እተን ንኣሽቱ ማንካ፣ እተን ክስታይ ኩለን ሸሞንተ ሸሞንተ እየን ዝመጻ ማለት እዩ። ኣብዚ ከዓ ንኣሽቱ ፎርክስ ኣለዋ ምስአን ዝመጻ። እዚአን ብሓንሳብ ዘለዋ፣ እዚአን ኩለን ብሓንሳብ እየ ካብ ኣማዞን ኦርደር ገይረ ማለት እዩ። ኣብዚ ከዓኒ እዚ ዕብይ ዕብይ ዝበለ ናይ ጸብሒ መጽብሒ ከዓኒ ማንካን ክስታይን ኣለኒ፣ ቀደም ካብ ሆም ጉድ ገዛእኹ ማለት እዩ። እቲ ሜዠሪንግ ስፑንስ ከዓኒ መዐቀኒ ማለት እዩ። ኣይ ቲንክ ካብ ማርሻል ገዚአዮ ነይረ። እዚ ኖርማል ከዓ ሲልቨር ከዓ፣ ነቲ ሲልቨር ከዓ እዚ ገይረሉ ማለት እዩ። ጽፉፍ በቃ ብዙሕ ክስታይ ደይብሉ ጽፉፍ። ድሓር ኣውፅእ ኣቢለ ክስታይ ገብሮ ማለት እዩ። ፍርቁ እዚ ኣብቲ ኣሎ ግን ኣለኒ ስቲል። እዚ መኽፈቲ ናይ ክስታይ ከዓኒ ኣይ ቲንክ ካብ ሆም ጉድስ እየ ገዚአ ነይረ። መብዛሕትኡ ግዜ ኣብኡ እየ ዝኸይድ። ግን በቃ ጽፉፍ ዝበለ ኦርጋናይዘር እዚ ጽቡቕ ንድሮወር ማለት እዩ። ማንካታት ገለ ብዙሕ ከይበዝሐ ክስታይ ይገብር ማለት እዩ። ካልእ ካብቲ ንእሽተይ ድሮወር ኣላትኒ ከዓ ደቀይ ዝፈትውኦ ስትሮው ገለ መለ ማንካ ናተን ገለ ከዓ ክስታይ ይገብር ማለት እዩ። እዚኣ በቃ ብጣዕሚ ጽብቕትን ጽፍፍትን ከምዚኣ ገይረ ነዚኣ ኦርጋናይዝ ገይረያ ኣለኹ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክንኣ ክትኮና ተስፋ ገብር። ከምቲ ዝበልኩን መጀመርያ እንድሕር ኮይኑ ወይ ከዓ መብዛሕትኽን ኣሕዋተይ ሳብስክራይብ ዘይገበርክን ሕጂ ከይረሳዕክንኦ ከለኽን ቅድሚ ምውፃእክን ላይክን ሳብስክራይብን ጌርክን ውፃ። ካብ መጠን ንላዕሊ እየ ደመስግነክን፣ የቐንየለይ። እንድሕር ሳብስክራይብ ጌርክን ንኣተባቢዕኽናኒ ኣነ ከዓ ዝበለፀ ቪድዮ ንዓና ንደቅና ንስድራና ዝኸውን ጽቡቕ ጽቡቕ ቪድዮ ሒዘልክን ክመጽእ እየ ማለት እዩ። ኣብ ቀጻሊ ብካልእ ክሳብ ንራኸብ ብሰላም የራኽበና። ባይ።